ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኢትዮጵያ ምክትል ቀዳማይ ሚኒስትር ደመቀ መኮነን ካብ ስልጣኑ ምስንባቱን ብዛዕባ ጊደዎን ጢሞቴዎስ ዝወፀ ዜና ብዝምልከት ዝተዋህበ መልስን፣ ሚኒስትር ወጻኢ ጉዳያት ኤርትራ ምስ ምክትል ፕሬዚደንት ኢራን ምርኻቡ፣ ቤት ምኽሪ ጉዳያት ምስልምና ትግራይ ካብ ናይ ፌደራል መዘንኡ ዝቐረበሉ ይቕሬታ ምቕባሉን፣ ኣብ ኣሜሪካ ቅድሚ ሕጂ ዘይተፈተነ ኣገባብ ኣቃታትላ ንሞት ዝተፈርደ ኣብ ግብሪ ውዒሉ ምህላው ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ምክትል ቀዳማይ ሚኒስትርን ሚኒስትር ወጻኢ ጉዳያትን ኢትዮጵያ ደመቀ መኮነን ካብ ሓላፍነት እቲ ውድብ ከም ዝተሰናበተ ተገሊጹ። ማእከላይ ኮሚቴ እቲ ሰልፊ ኣብ ዘውፅኦ መግለጺ፣ እቲ ምክትል ፕሬዚደንት ገዛኢ ሰልፊ ብልጽግና ዝኾነ ደመቀ መኮነን ንውጥን ምትኽኻእ መሪሕነትን ንስርዓት ኣሰራርሓን ብምኽታል ከም ዝተፋነወ እዩ ገሊጹ። ደመቀ መኮነን ብምትካእ ዋና ዳይሬክተር ሃገራዊ ትካል ጸጥታ ኢትዮጵያን ኣባል ፈጻሚ ኣካል እቲ ሰልፍን ተመስገን ጥሩነህ ምክትል ፕሬዚደንት ብልጽግና ኮይኑ ተመሪጹ ኣሎ። ደመቀ መኮነን ካብ መሪሕነት እቲ ሰልፊ ድሕሪ ምስንባቱ ኣብ መንግስቲ እቲ ሃገር ሒዝዎ ካብ ዝርከብ መዝነት ምክትል ቀዳማይ ሚኒስትርን ሚኒስትር ወጻኢ ጉዳያትን ክወርድ ከም ዝኽእል ዘመላኽት እዩ ተባሂሉ ዝጸንሐ ኮይኑ፣ ኣዲስ ስታንዳርድ እትበሃል ኢትዮጵያዊት ማዕከን ድማ ካብ ምንጭታተይ ረኺበዮ ብዝበለቶ ሓበሬታ፣ ደመቀ መኮነን ካብቲ ናይ መንግስቲ ስልጣን እውን ክወርድ ምዃኑ ሓቢራ ኣላ። ካብ ግዜ መሪሕነት ቀዳማይ ሚኒስትር ኢትዮጵያ ነበር ነፍስሄር መለስ ዜናዊ ጀሚሩ ንነዊሕ ዓመታት ምክትል ቀዳማይ ሚኒስትር ኮይኑ ዘገልገለ ደመቀ መኮነን ኣብ 2020 ንገዱ ኣንዳርጋቸው ብምትካእ እዩ ድርብ መዝነት ሚኒስትር ጉዳያት ወጻኢ ተረኪቡ። ኣብ እዋን መሪሕነት ኢህወደግን ምስዚ ሕጂ ኣብ ስልጣን ዝርከብ ሰልፊ ብልጽግናን ኣገዳሲ ስልጣን ሒዙ ዝጸንሐ ደመቀ መኮነን ካብ ቀዳማይ ሚኒስትር ኣብይ ኣሕመድ ቀጺሉ ኣብቲ ሰልፊ ካብ ዝርከቡ ክልተ ምክትል ፕሬዚደንትታት ሓደ እዩ ነይሩ። እዚ ከምዚ ኢሉ እንከሎ ድማ ምስ ምስንባት ደመቀ መኮነን ብዝተሓሓዝ ሚኒስትር ፍትሒ ኢትዮጵያ ጊደዎን ጢሞቴዎስ እውን ካብ ስልጣኑ ክወርድ እዩ ዝብል ዜናታት ኣብ ተጋውሓሉ እዋን፣ እሙናት ምንጭታት መንግስቲ ንማዕከን ዜና ኣዲስ ስታንዳርድ እቲ ሓበሬታ ካብ ሓቂ ዝረሓቐ ከም ዝኾነን ጊደዎን ጢሞቴዎስ ድማ ካብ ስልጣኑ ክወርድ ዝኾነ መደብ ከም ዘይብሉን ገሊጻ። ምክትል ቀዳማይ ሚኒስትርን ሚኒስትር ወጻኢ ጉዳያትን ኢትዮጵያ ደመቀ መኮነን ካብ ዝነበሮ ውድባዊ ስልጣን ክሰናበት ምዃኑ ድሕሪ ምግላጹ፣ ኣብ ማሕበራዊ ገጻት ኢንተርኔት ሚኒስትር ፍትሒ ጊደዎን ጢሞቴዎስ እውን ካብ ስልጣኑ ክእለ እዩ ዝብል ዜናታት ክዝርጋሕ ዝጸንሐ ኮይኑ፣ ነዚ ድማ ኣዲስ ስታንዳርድ ካብ እሙናት ምንጭታተይ ረኺበዮ ብዝበለቶ ሓበሬታ ተነጺጉ ምህላውን ጊደዎን ጢሞቴዎስ ድማ ካብ ስልጣኑ ክወርድ ከም ዘይኮነን ገሊጻ ኣላ። ብ19 20 ጥርን ኣብ ካምፓላ ኡጋንዳ ኣብ ዝተቓንዐ መበል 19 ዋዕላ መራሕቲ ምንቅስቓስ ሻራ ዘይብለን ሃገራትን መንግስታትን ንናይ ኤርትራ ልኡኽ መሪሑ ዝተሳተፈ ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ኣብ ጎኒ እቲ ዋዕላ ምስ ቀዳማይ ምክትል ፕሬዚደንት ኢራን ዶክተር መሐመድ ሙኽበር ከም ዝተራኸበ ተገሊጹ። ማዕከናት ኢራን ዘርጊሐንኦ ኣብ ዘለዋ ዜና፣ ሚኒስተር ጉዳያት ወጻኢ ኤርትራ ኣብ ጎኒ ዋዕላ ሻራ ዘይብለን ሃገራት ምስ ምክትል ፕሬዚደንት ኢራን መሐመድ ሙኽበር ኣብ ዝገበሮ ርክብ፣ ካብ ፕሬዚደንት ኢሳያስ ናብ ፕሬዚደንት ኢራን እብራሂም ረኢሲ ዝተላእኸ ደብዳበ ድሕሪ ምቕባሉ፣ ኤርትራ ምስ ኢራን ፖለቲካውን ቁጠባውን ርክባታ ንምምዕባል ዘለዋ ተገዳስነት ገሊጹ። ብመሰረት እቲ ተዘርጊሑ ዘሎ ጸብጻብ፣ ቀዳማይ ምክትል ፕሬዚደንት ኢራን መሐመድ ሙኽበር ኣብቲ ምስ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ዝገበሮ ርክብ፣ ኣብ ኢራንን ኤርትራን ኣዝዩ ጽቡቕ ህልው ባይታን ዓቕምታትን እኳ እንተሃለወ፣ ዝምድና ክልቲአን ሃገራት ከምቲ ዝድለ ክምዕብል ዘይምኽኣሉ ዘይዕጋበቱ ድሕሪ ምግላጽ፣ ንዘሎ ዝምድናታት ግን ንምሕያሉ ዝግበር ጻዕርታት ምውሳኽ ከም ዘድልን ደረጃ ክልተኣዊ ዝምድናታትን ድማ ክዛየድ ድልየት ከም ዘለዎ እዩ ገሊጹ። ምክትል ፕሬዚደንት ኢራን መሐመድ ሙኽበር፣ ኤርትራ ኣብ ቅድሚ ስቕታን ስጉምቲ ዘይምውሳድን ኣህጉራውያን ኣካላት ንህዝቢ ፍልስጤም ዘለዋ ጽኑዕ መርገጽን ደገፍን ብምንኣድ፣ ኣብ ቃዛ ዘሎ ኲናት ደው ንምባል ኩለን ናጻን ሕልና ዘለወን ሃገራትን ኣህዛብን ተራን ንጡፍ ተሳትፎን ክህልወን ጸዊዑ። ቀዳማይ ምክትል ፕሬዚደንት ኢራን መሐመድ ሙኽበር ቀጺሉ፣ ኣሰላልፋ ኤርትራን ኢራንን ሓደ ካብቲ ኣብ መንጎ ክልቲአን ሃገራት ዘሎ ደረጃ ዝምድና ክብ ንምባልን ኣብ ሓበራዊ መርገጺታት ዝያዳ ውህደት ንምፍጣርን ዝጸንሐ ኣዝዩ ብሉጽ መሰረት እዩ ድሕሪ ምባሉ፣ ንፖለቲካዊ ዝምድናታተን ዝድግፍ ቁጠባውን ንግዳውን ዝምድናታት ክልቲአን ሃገራት ክብ ክብል ኣብ ግምት ክኣቱ ከም ዘለዎ ክገልጽ እንከሎ፣ ኢራን ኣብ ዝተፈላለየ ዓውድታት ኢንዱስትሪ፣ ሕርሻን ሳይንስን ቴክኖሎጂን ናብ ኤርትራ ተመክሮታታ ከተሰጋግርን ዓቕማ ከተካፍልን ድልውቲ ምዃና እውን ገሊጹ። እዚ ምክትል ፕሬዚደንት ኢራን ብተወሳኺ፣ ምዕቃብ ጸጥታ ኣህጉራዊ መስመራት ማይ መሰረታውን ቀጻልን ቀጻልን ስትራቴጂ ኢራን እዩ ድሕሪ ምባል፣ ኣብዚ ዞባ ዝካየድ ዘሎ ወራር ኣሜሪካን ገለ ምዕራባውያን ሃገራትን ንምምካት ዝያዳ ምትእኽኻብ ሃገራት ገማግም ቀይሕ ባሕሪ ከም ዘድሊ ኣስሚሩሉ። ኣብቲ ዝነበረ ርክብ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ብወገኑ፣ በቲ ዝተኻየደ ዝርርብን ርክብን ሓጎሱ ክገልጽ እንከሎ፣ ሃገሩ ደረጃ ዝምድናኣ ምስ ኢራን ናብ ስትራቴጂካውን ናይ ፖሊስን ደረጃ ንምዕባይ ዘለዋ ተገዳስነት ድሕሪ ምግላጽ፣ ነቲ ክልተኣዊ ዝምድናታት ምሕያል፣ ዲፕሎማስያዊ ዝምድናታት ምውሳኽ፣ ምልውዋጥ ላዕለዎት ልኡኻት ክልቲአን ሃገራት ድማ ከም ዘድሊ ሓቢሩ። ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ኣስዒቡ፣ ሃገሩ ህዝቢ ፍልስጤም ዕጮ ናይ ምውሳን መሰሉ ብትሪ ከም እትድግፎ ብምግላጽ፣ ንሕና ንህዝቢ ፍልስጤም ንድግፍ ጥራይ ዘይኮነስ፣ ኣንጻር ኣብ ልዕሊኦም ዝካየድ በደላት ኣብ ዝገብርዎ ቃልሲ እውን ንድግፎም ኢና ድሕሪ ምባል፣ ንእስራኤል ድማ ጽግዕተኛ ናይታ ብዘይፍትሓዊ እገዳ ንሃገርናን ህዝብናን ዘሳቐየትን ንኹሉ ስርዓታት ሰብኣዊ መሰላት ዝረገጸትን ኣሜሪካ ኢና እንቖጽራ ከም ዝበለ ኣብቲ ዜና ተዘርጊሑ ኣሎ። ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ኣብ መወዳእታ፣ ድሕነት መራኽብን ኣህጉራዊ መስመራት ማይን ምሕላዎም ኣገዳሲ እዩ ብምባል፣ ንኣሜሪካን ብሪጣንያን በቲ ኣብ ቀይሕ ባሕሪ ዝገብርኦ ዘለዋ ጎነጽ ከም ዝኹንነን ከም ዝገለጸ እውን ኣብዚ ናይ ማዕከናት ዜና ኢራን ጸብጻብ ተጠቒሱ ኣሎ። ቤት ምኽሪ እስላማዊ ጉዳያት ትግራይ ካብ ፈደራላዊ መዘንኡ ወግዓዊ ይቕሬታ ቀሪቡ ኣሎ። ኣብቲ ወፂኡ ዘሎ ዕላዊ መግለጺ ድማ፣ ላዕለዋይ ቤት ምኽሪ እስላማዊ ጉዳያት ኢትዮጵያ ኣብ እዋን ኲናት ዘድሊ ሓገዛት ክገብር ብዘይምኽኣሉን ነቲ ብህዝቢ ትግራይ ዝቐረበ ጻውዒት መልሲ ብዘይምሃቡን ናብ ላዕለዋይ ቤት ምኽሪ እስላማዊ ጉዳያት ትግራይ ዕላዊ ይቕሬታ ኣቕሪቡ ኣሎ። ላዕለዋይ ቤት ምኽሪ ጉዳያት ምስልምና ትግራይ ብወገኑ፣ ብምሉእ ድምፂ ወከልቲ መላእ ሕብረተሰብ እስልምና ትግራይ ዝቐረበ ናይ ይቕሬታ ደብዳበ ከም ዝተቐበለ ኣፍሊጡ። እቲ ይቕሬታ ድሩትነት ስልጣንን ካልእ ንሃይማኖታዊ ጉዳያት እቲ ዞባ ዝጸሉ ተዛመድቲ ረቋሒታትን ኣብ ግምት ምእታው መሰረት ብምግባር ከም ዝተቐበሎ እዩ ተገሊጹ። ላዕለዋይ ቤት ምኽሪ ጉዳያት ምስልምና ትግራይ ነቲ ይቕሬታ ንምቕባል ካብ ዝደረኽዎ ምኽንያታት ሓደ፣ ከም ሓጅን ዑምራን ካልኦት ተዛመድቲ ንጥፈታትን ተኸተልቲ እምነት ምስልምና ዝኾኑ ኣገደስቲ ሃይማኖታውያን ኣገልግሎታት ኣብ ትሕቲ ስልጣን ላዕለዋይ ቤት ምኽሪ ጉዳያት ምስልምና ፈደራል ጥራይ ምዃኖም እውን ተገሊጹ። እቲ ናይ ትግራይ ላዕለዋይ ቤት ምኽሪ ብተወሳኺ፣ ኣብ ከም ሓጅን ዑምራን ዝኣመሰሉ ጉዳያት ምስ ኤምባሲታትን ቆንስላትን ቀጥታዊ ርክብ ምግባር ናይ ላዕለዋይ ቤት ምኽሪ ጉዳያት ምስልምና ፈደራል ስልጣን ጥራይ ምዃኑ እውን ገሊጹ ኣሎ። በዚ ኸኣ እቲ ናይ ክልል ትግራይ ቤት ምኽሪ ጉዳያት ምስልምና ነቲ ዝቐረበሉ ይቕሬታ ከም ዝተቐበሎ ገሊጹ ኣሎ። ኣብ ሕቡራት መንግስታት ኣሜሪካ ግዝኣት ኣላባማ ሓደ ንሞት ዝተፈርደ እሱር ብናይትሮጅን ጋዝ ህይወቱ ከም ዝስእን ምግባሩ ኢሰብኣዊ ብዝብል ብውድብ ሕቡራት ሃገራት፣ ሕብረት ኤውሮጳን ጸረ ናይ ሞት ፍርዲ ዝኾኑ ነጠፍትን ሓያል ነቐፌታ ገጢምዎ። እቲ ብ1989 ተኸፊሉ ንሓንቲ ኤልሳቤት ሴኔት እትበሃል ንበዓል ቤቱ ንሓደ ሰባኺ ድሕሪ ምቕታሉ እዩ ንሞት ተፈሪዱ እዚ ኩሉ ዓመታት ፍርዱ ዝካየደሉ መዓልቲ ክጽበ ዝጸንሐ። እታ ግዝኣት ግና ኣብዚ ቀረባ ዓመታት ዘይከም ቅድሚ ሕጂ ብመርፍእ ዝትግበር ዝነበረ ናይ ሞት ፍርዲ ብናይትሮጅን ጋዝ ዓቢስካ ናይ ምትግባር መደባት ድሕሪ ምትእትታዋ ንመጀመርታ ግዜ እያ ኣብ ልዕሊ እዚ ንሞት ተፈሪዱ ዝጸንሐ ኬኔት ስሚት ዝበሃል እሱር ተግቢራቶ ዘላ። ብመሰረት እቲ ናይ ሞት ፍርዲ ኣብ ግብሪ ዝወዓለሉ እዋን ኣብቲ ቦታ ዝጸንሐ ጋዜጠኛ ዝሃቦ ሓበሬታ፣ እቲ እሱር እቲ ጋዝ ምስ ተፈነወሉ ነቲ ዝነበሮ ዓራት መሰል ነገር ብሓይሊ ክሃርሞን ክፍንጥስ ይፍትን ከም ዝነበረን እዩ ተገሊጹ። ሕብረት ኤውሮጳ ብናይትሮጅን ጋዝ ጌርካ ህይወት ሰብ ምውሳድ ጨካንን ዘይተለምደን መቕጻዕቲ ኢሉ ክገልጾ እንከሎ፣ ውድብ ሕቡራት ሃገራት እውን ነቲ ተግባር ተቃዊምዎ ኣሎ። ይኹን እምበር፣ እታ ነዚ ተግባር ፈጺማ ዘላ ናይ ኣሜሪካ ግዝኣት ብመንገዲ ሰበ ስልጣና እቲ ተግባር ዕዉት ከም ዝነበረን ንቐጻሊ እውን ኣብ ካልኦት ከምኡ ንምግባር ባይታ ዘንጽፍን እዩ ክብሉ ተሰሚዖም። እቲ ብኸምዚ ኣገባብ ህይወቱ ክስእን ተገይሩ ዘሎ ኬነት ስሚት ዝበሃል እሱር፣ እቲ ጋዝ ካብ ዝፍነወሉ ቅድሚ ህይወቱ ምሕላፉ ን25 ደቓይቕ ከም ዝተጻዕረ ተገሊጹ ኣሎ። በዚ ኸኣ ሕቡራት መንግስታት ኣሜሪካ፣ ብፍሉይ ድማ ግዝኣት ኣላባማ፣ ኣብ ዓለም ንመጀመርታ ግዜ ንናይ ሞት ፍርዲ ብናይትሮጅን ጋዝ ኣብ ግብሪ ዘውዓለቶ ግዝኣት ኮይና ኣላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።